ሰላም ሰላም ክቡራት ተኸታተልቲ ኣባ ቻናል ከመይ ኣለኹም? ንሕና እግዚኣብሔር ይመስገን ሰላም ኢና። ንሳትኩም ግን ኣብዚ ዘለኹምሞ ሰላም ክትኮነለይ ናይ ኩሉ ግዜ ትምኒተይስ ናይ ሎማዓንቲ ብሎግና ክንሪአኩም ኢና። እንኳዕ ናይ 21 በዓለ ማርያም ወርሓዊ ክብረ በዓል ብሰላም ኣብፅሕና። ያብ ንግኡ ከምዚ ጌርና ቤተ ክርስቲያንና ክንስዕም ወፂና ኣለና ማለት እዩ። እዚ ናይ ንጉ 12 ሰዓት ድባብ እዩ ማለት እዩ። እንዳ ጽዮን ማርያም ማክሱም ማለት እዩ ከምዚ ኢልና ቤተ ክርስቲያን ክንስዕምና ኸድና ኢና። ድባቡ እዚ ይመስል ኣብቲ ውሽጢ እንዳ ጽዮን ኣትኸውን እዚ ይመስል ማለት እዩ። ቤተ ክርስቲያን ስዒምና ተመሊስና ማለት እዩ። በዚ ኣጋጣሚ እስኪ ተመልከቱ ዋላ ተዘይሰዓምኩም ዘለኩም ኣብ ኮይንኩም ኣማልድልና ቅድስቲ ማርያም ኣደይ ትብሉ እና ከምዚ ጌርና ከዓኒ ሰቲ ገዛዚና ንገዛና ማለት እዩ። ዋላ እኳ ጾም ተኾነ ግን ይጸንሕ እዩ። ድሕሪ ሰዓት ንቡናና መስተይ ክኾነና በዓለ ማርያም ኢልና በዓል ገዛይ ካብዚ ሸዊት ግዘለለ እዩ። ሸዊት እናገዝአለ እዩ። ሸዊት ናሒዝና ሰቲ ናሒዝና ንገዛና ማለት እዩ ንኸድ ኣለና። ማይታ ስነይስ መዓዝ ከነይ ክዓርያ ዛ ስነይ ተሸሪፋ ትርእይዎ ኣለኹም ዶ? ናስ ከምዚኣ ጌርና ንገዛና ገዛና ኣቲና ከምዚኣ ኣለና ንብለኩም። ጽቡቕ መዓልቲ ኢና ውዒልና ሎማዓንቲ ብሓቀይ ከምዚ ካብ ቤተ ክርስቲያን ገለ ስዒም ካብ ቆልዓ ዝሕዘልካ ቆልዓ ትሕዘለይ እንተሎ ቤተ ክርስቲያን እዩ ዝኸይድ ሰብ ዝትረክብ ማለት እዩና ያው ቀትሪ ከዓነ ከምዚኣ ጌርና መቸም ሎሚ ጾም ተኣሽም ስለ ዝኾነ ያው ቀም ድሕሪ ምሳሕ ድሕሪ ቀትሪ ኢና ቡና ዝቕበል ያው ድሓር ዝቀረጽክዎ ግዜ ከምዚኣ ጌርና ፋንድሻና ምሳሕና ከምዚኣ ጌርና ኣቀራሪብና ጀሚርና ኣለና ማለት እዩ። ምሳሕና እናበላዕና ኢና ንቐደም ቦልታ ሽሮታይ ሽሮ የረእይዎ ከምዚ መሰለ ሽሮ ኣዝዙና ኣዝዛና ብለክን በዚ ኣጋጣሚ ሽሮ በርበረ ጥሕኒ ስፈታ ዝደለኹ ነው ከምዚ ዝመሰለ ቆሎ መቕረቢ ሕምባሻ መቕረብ ክሰደል ክንኽእል እየ። ከምቲ ትሪኦ ዘለኹም ሸዊትናን ዕምበባናን ቆሎናን ቀራሪብና እኒህና ማለት እዩ። ፋንድሻና ከምዚኣ ጌርና ምሳሓና መሳሲሕና ኢልና ድሕሪ ሰዓት ከዓ ከምዚኣ ጌርና ቡናና ኣፍሊሕና ያው ዝተኣሻሸገ ኣለና ምእሽሻገ እየ ዝተኣዘዝክዎ በርበረ ሽሮ ስለ ዘለኒ ያው ነፍቲ ድሕሪ ሰዓት ከዓ ክመስኽ ብል ናብ ፖስታ ቤት እየ ክኸይድ ክትርእይዎ ኢኹም ማለት ፖስታ ቤት ዘጋጠመን ነገር ከዓ በዚ ኣጋጣሚ ትምህርቲ ክኾነክን ንሓደ ሓደ ሽሮ በርበረ ካልኦት ንሰዳ ትምህርቲ ንክኸውን ሓድሽ ነገር መፂኡ ዘሎ ናይ ፖስታ ቤት ክነግረክን እየ ማለት እዩ። ማለት ትምህርቲ ክኾነክን ከምዚ ቤተሰብ ዝልእኽ ሰብ ግን ከመይ ገይሩ ክልእከም ዘለዎ ናይ ሎሚ ማለት ፌስታላት ከመይ ከም ዝለኣኽ ፅሑፍ ዘለዎ ከመይ ከመይ እዩ እስኪ ክነግረክን እየ ንዓይ ዘጋጥምን ሎማዓንቲ ማለት እዩ። ኣነስ ኢለ ብገዛ ኣዳልየ ስርሕልና እንተኢለናኒ ቅርሺ ሰዳልየ እሞ ሰሪሐ ካብኡ ናይ ድኻመ እየ ዝቕበለን ብናይ ባዕለን ገንዘብ እየ ኣነ ዝሰርሕ። ስለዚ ኣነ ከምዚ ዓሽገ ገለመለ ስለዘይሸይጥ ስኢለ ብፃዕዳ ፌስታል እየ ዓሽገ እየኸይደ ነይረ ኣብኡ ዝበሉኒ ብቐዳማይ ጎኒ ኢሎም ነይሮም እንዲኦም ግን ሎማዓንቲ ዘጋጥመኒ ከካፍለክን እየ። ከምዚ ኣገርና ቡናና ሰቲና መሻሓርና እናጠበስና እዩ። ያው ጽቡቅ እዩ መሻሓሪ ከምዚ ቤተክርስቲያን ክትከይድ ከለካ ብዙሕ ነገር ካብቲ ደቂ ካፌ ተሰብሒ ዝትሪኦ ካብኡ ደሞ ደስ ዝብለካ ኢኻ ገዚእኻ ትመፅእ። ያው ኣነ ከዓኒ ዒልዎ ካብ ዝበልዕ ነዊሕ መዓልቲ ገይረ ነይረ ከም ኣጋጣሚ ዒልዎ ረኺበ ከዓኒ ያው ዒልዎ ገዚእና መፂና ዒልዎ መሻሓሪ ንብሎ ካሊእ ቦታ ዓዲ ዓድታት ይኹንቱ ከምዚኣ ጌርና ጠባቢስና እናበላዕና ኢና ናታን እኒሄ ቦቲ እናረበሸ በቃ መሻሓሪ ተዓይቱ ኣብቲ ውሽጢ ተቃቂሑ ወፂ እናበለ ከምዚኣ ጌርና ቡናና መሻሓርና በላሊዕና ሰታቲና ከዓኒ ያው ናብ ምምዛን ኣትየ ማለት እዩ። ተኣዘዝክዎ 1 ኪሎ ሽሮን 3 ኪሎ በርበረ እዩ ነይሩ ናብ 2 ሰብ እዩ ነይሩ። ንጀርመን እዩ ነይሩ ከም ኣጋጣሚ ኮይኑ ንጀርመን 2 ኪሎ እዩ ዝፈድ 2 ኪሎ ከዓኒ 6,519 እዮም ዘኽፍሉ። ስለዚ ከ2 ኪሎ እዩ ዝፍቀድ ግን ድላይካ ኪሎ ክትእቱ ትኽእል ኢኻ ግን 2 ኪሎ መጀመርያ ይኸይድ ካብኡ 2 ኪሎ ከዓ ሞይስ ቀጻላይ እዩ ዝኸይድ ብሓደ ሸዓሰ ይፍቀድን እዩ ንጀርመን ንምንታይ ከም ዝኾነ ናብ ጀርመን ብጣዕሚ ዘካብሉ ሕዚ ኣነ ከምዚ መሰለ ስኢሉ ፅሑፍ ዘይብሉ ፌስታል እየ ዓሽገ ወሲደ ማለት እዩ። ኣብቲ ፖስታ ቤት ግን ዝበሉ እንታይ እዮም ብቐዳማይ ይኩን ካብ ኣዲስ ኣበባ ክንመልሶ ኢና ኢሎም ንሆላንድ ዝሰደድክዎ ፅሑፍ ኤክስፓየር ዘለዎ ፅሑፍና ከምዚ ቁፅሪ ስልትካ ባልትና ኢልካ ፅሒፍካ ሹምካ ቁፅርካ ገለመለ ኤክስፓየር ዘለዎ ፌስታል ክኸውን ኣለዎ ፅሑፍ ዘለዎ ማለት እዩ። ኣነ ግን ከምዚ ማለት ድንኳን ገይረ ሸቃጢት ስለዘይኮንኩ ኣብ ገዛ ስለዝሰርሕ ብትእዛዝ ስለዝኾነ ስኢሉ ከምዚ ገይረስ ዓሽገ እየ ወሲደ እየ ዲኤችኤል ከምኡ ወስዶሞ ግን ናይ ዲኤችኤል ናይ ባዕሎም ፌስታል ኣለዎም ወሲዶም ይግምጥልዎ እዮም ናብቲ ናይ ባዕሎም ፌስታል ኤክስፓየሪ ገለ ፅሑፍ ዘለዎሉ ስልካ ዝኾነ ኤክስፓየሪ ዋላ ናይ 1 ዓመት ዋላ ናይ 2 ዓመት ኤክስፓየሪ ኢልካ ትፅሕፈሉ ማለት እዩ። ሕዚ ኣነ ከዓኒ ኣይፈለጥኩን ነይረ ዲኤችኤል ናይ ባዕሎም ኣለዎ ሰብ ስለዘይፈልጥ
ያው ናይ ኣምናይ 5 ኺሎ 400 ይኽፍሉኻ ናይታ ፌስታል ኣምናይ 10 ኺሎ ከዓ 800 እዮም ዘኽፍሉኻ ኣነ ግን ስኢለ ከምዚ ኣገይረ ብፃዕዳኣ ከምዚ ኣገይረ ብሽምዓ ኣሽገ እየ ዝወስዶ ፅሑፍ ገለመለ ኣይገብረሉን ንምንታይ ከምቲ ዝብለኩም ዘለኹም ናይ ገዛ ስለ ዝኾነ ማለት እዩ ከምዚ ብፍሉጥ ተፈላጢት ኮይነ ዝሰርሕስ ኣይኮንኩን ብገንዘበና ፅቡቅ ቅመም ሽሮ እውን ከምኡ ገይረ ብናይ ባዕለን ሰሪሐ ስለ ዝሰደለን ካብኡ ደሞ ናይ ድኻመይ ድሓን ጊፍቲ ስለ ዝወሃብ እየ ኣብ ገዛይ ኣደ ቆልዓ ስለ ዝኾንኩ ዝሰርሕ ጥልፊ እውን ከምኡ እሊመ ኣጥሊፈ ስለ ዝሰደለን እየን ዝእዝዛንና لمعت بقى نفط بوستا بيت حيزو يخيده كاود حر نايسب شوم زلو يوم هو من مالتي نا وقتو جايلو منك غرمكم مالتي نايت تنسب بالتنا عني افتدون كان كيدكا هابناتي اي باخاي نعخا نتوم دا بوستا ግን بخبار يوم ዝሸጣሎም ስለዚ ታይ ክትገብራለክን ሕዋቴኩም ዚ ትሰዳ ኣብ ገዛ ኮይንክን ማለት እዩ ናይ ባዕልኽን ሕትማ ቁጥር ስልክን ጌርክን ገለጌርክን ናይ ባዕልኽንስ ክትሕትም ኣለክን ኣነ ከምዚ ኣገይረ እየ ከይደ ማለት እዩ ካብኡ ፅሑፍ ዘይብሉ ኤክስፓየር ዘይብሉስ ኣይኸደልክን እዩ ገለመለ ኢሎምኒ ያው ባዕሎም ካብ ናይ ባልትና ገዚኦም ተን ባልትና ዝሰርሓተ ነፍቲ ዕዳጋ ማኒ እናሃለዎን ፌስታል ዝሽየጥ ንዓና ይሸጣልና ሓደ ኣብያና እየን ረእኹም ኣብዚ ሰላም ባልትና ዝብል ካብኣቶም እየገዚኦ እዮ ነቲ ሓንቲ ፌስታልስ 50 ቅርሺ እየገዚአ እያ ማለት እዩ ኣብቲ ርእሲ ናተይ ፌስታል እዩ ዝድርዎ ዘሎ ረእኹሞ ማለት እዩ ገዚኦ እየ ክትገዝኡ እየለክ ንዓኣቶም ይሸጣሎም ንዓና ግን ኣይሸጣልና ንምንታይ ከም ዝኾነ እንድዒ ማለት እዩ ኣመላኺቶም ሰይዶምኒ ክትህበኒ ኣይከኣለት ንዓኣቶም ግን ሂዋ ስለዚ ኣብዚ ከምዚ ጌርና በተኣሽሙ እናዓሸግና ኢና ሽምዓ ስለ ዘይነበረና በቲ ናይ ፕላስተር ጌርና እናዓሸግና ኢና ስለዚ ዝኾነ ነገር ሽሮን በርበረን ክስደድ ከሎ ዋላ ብቤተሰብ ክስደደክን ከሎ ኣብ እንዳ ማሕተም ከይዶም ፃዕዳ ወረቐት ገዚኦም ሹም ኤክስፓየር ስኢሉ ምልክት ኤክስፓየር ካብዚ ክሳብ እዚ ዓመተ ምህረት ኢሎም ይፅሓፍሉ ማለት እዩ ቤተሰብ ንምንታይ ኣብቲ ፖስታ ቤት ከይዶም ቶም ፖስታ ቤት ናይ ዝኾነ ባልትና ምፅኦም እዮም ይሸጥልከው እቶም እንዳ ባልትና ከዓነቶም እንዳ ፖስታ ቤት ይሸጣሎም መምፅየን ንዓና ግን ኣይሸጣልናን እየን ብዙሕ ከይደ ኣብኩም መሰለ ከይዲ ኢሎምኒ ኣይ ክህባኒ ኣይከኣላን እየን ንዓኣቶም ግን ይህብኦም ማለት እዩ ናሃተን ምእንታ ክፋለጥ እዩ ግን ንስኻትከ ሕዚ ኣነታይ ሓሲቦ ማለት እዩ ኣብቲ እንዳማህተም ከይደ ምስኣቶም ንኩሉ ግዜ ንክሕትሙለይ ኩሉ ግዜ ክሰድድ ከሎ ካብኣቶም ንኸመፅእ ይሓሲበ ዘለኹና ከምዚ የጋጢሙኒ ብለክን ካብኡ ሕዚ ነተን ዝስርድ ኩሎም ቆልዑስ ከምዚ ኢለ ክነግረን እየ እምበሪ ከምዚ ኣብቲ ባልትና ሰላም ባልትና ዝብል እትየ ሰይደየስ ከምዚ ኣነ ዘይሰራሕኽዎ ክመስለኒ ይኽእል እዩ ግን ከርድአን እየ بعب زلنا عقل مالتي كمزي يلمبر كمزي يقاطعون سلازي حواتي ቤተሰብ ይኹን ከምዚ ኸመይ ኣብ ውሽጢ ገዛ ክትሰርሓ ተሓስባ ይሕዋተይ ናይ ባዕልኽን ሹም ናይ ባዕልኽን ቁፅሪ ስልኪ ካብኡ ኤክስፓየሪ ሽዑ ክትሰድኦ ክትብላ ከለኽ ናይ ዓመት ዲ ናይ 2 ዓመት ዲ ኤክስፓየር ፅሓፏል ካብ ኩንዚ ዓመተ ምህረት እስካዕ ኩንዚ ዓመተ ምህረት ይልክን በቀዳማይ ንዓየ በአዲስ አበባ ክንሞልስ ኢና በቃ ኤክስፓየር ዘይብሉ ወረቐት ኢሎምኒ ንአዲስ አበባ 400 ቅርሺ ከፊሎ እዮም እየ ማለት እዩ ፌስታል ንኽገብሩለይ ስለዚ ዝተመሃራ ኻባይ ማለት እዩ ካብ በዝሒ ዝኣነ ፌስታል እየ ሕቲመ ብናይ ባዕለይ ክሰድድ እየ ዝሓስብ ዘለኹና ናይ ሎማዓንቲ እዚኣ ትመስል ከምዚኣ ጌርና ኣሻሽግና ንጀርመን ሰዲድና ማለት እዩ ኣዝዛና ብፅፈት ጌርና ክንሰርሐልክና ሕልበት ኣለኒ ጥሕነ ኣለኒ ሽሮ ኣለኒ በርበረ ተልኽን ስፈታት ጎን ክንሰድልክን ንኽእል ኢና ማለት እዩ ከምዚ ኣግቢለ ኣሻሽጌ ዛ ኮምፒተር ሪኦም ሰዲዶም ለይ ይመስል ነዚኣ ትመስል ውዕለይ ሰሰናይ ንዓኹም